ቃልስና ብሕብረት ክኸውን ኣለዎ። ሰላም ክቡራት ተኸታተልቲ መደብ ጠመተና፣ ምስ ጋዜጠኛ ብርሃነ ገብረትንሳኤ ካብ ሽካጎ ሕቡራት መንግስታት ኣሜሪካ መፂናኩም ኣለና። ክቡራት ተኸታተልቲ፣ ኩልኻትኩም ብፅሞና ክትከታተሉና፣ ላይክ፣ ሼር፣ ሰብስክራይብ ኣብ ምግባር ድማ ክትተሓጋገዙ በዚ ኣጋጣሚ ከተሓሳስብ ይፈቱ። ጋዜጠኛ ብርሃነ፣ ደጊምካ ደጋጊምካ እንኳዕ ናብ መደብ ጠመተና መጻኻ። እንኳዕ ሰላም መጻኻ። ሰላም ሰላም ኢሳያስ፣ እንኳዕ ደሓን መጻኻ፣ እንኳዕ ደሓን ጸናሕካ። ጽቡቕ ኣለና። ኣብ እዋናዊ ጉዳያት ሓሳብ ንሓሳብ ክንለዋወጥ ስለ ዝዓደምካኒ ደጊመ የመስግን። ሕራይ፣ ኣነ እውን ደጊመ ብስም ተኸታተልቲ የመስግነካ። ጋዜጠኛ ብርሃነ፣ እምበኣር ቅድሚ ናብተን ዘለዋኒ ውሑዳት ሕቶታት እየን ክህልዋና ሎማዓንቲ፣ ምናልባት ናይ ሓደ ፍርቂ ሰዓት ዝኸውን ጻንሒት ክህልወና እዩ። ሓንቲ ቪድዮ ኣላ፣ ቅድም ንዓኣ ክርእየካ እሞ ካብኡ ተመርኲስና ናብቲ ሕቶታትና ክንከይድና። የቐንየለይ ድማ ደጊመ። Thank you. እሺ፣ ሼር ገብረልካ ኣለኹ ብስክሪን እሞ። ክልቲኡ ህዝብታት ብዝገበርኩሞ ታሪኻዊ ርክብን ውሳነን፣ ድሕሪ ሕዚ ኣንጻር ናይ ሓባር ህልውናን ወረርትን እንገብሮ ወታደራዊ ምድላው እምበር፣ ድሕሪ ሕዚ ኣንጻር ነንሕድሕድና እንገብሮ ምትኹታኹን ምትፍናንን ኣይህሉን። ኣብ ኤርትራ ኣመሓዳሪ ንኡስ ዞባ ሰንዓፈ ኣይተ እድሪስ ዓሊ ብወገኖም፣ ሕውነታዊ ዝምድና ብምጉልባት ህዝብታት ኤርትራን ትግራይን ብሓባር እናሰርሑ ክዓብዩን ክለምዑን ከም ዝግባእ የገንዝቡ። መትከላትን ዝምድና ህዝብታትን ዘይንቕነቕ፣ ዘይቅየር፣ ዘለኣለማዊ እዩ። እዚ ድማ ምልክት ናቱ እዩ። ናይ ሰላም ይኹን፣ ናይ ልምዓት ይኹን፣ ናይ ተጻብኦታት ይኹን ብድሆታት ታሪኽና ናይ ሓባር እዩ። መጻኢና ድማ ናይ ሓባር ስለ ዝኾነ፣ ጽምዶ ድማ ብንእሽቶ ጀሚሩ በብእዋኑ ከመይ ይሕምበብን ይውንጨፍን ከም ዘሎ ንርእዮ ስለ ዘለና፣ ንሕና ሎሚ እውን ከም ቀደምና ካብ መትከልና ነቕ ከይበልና ኣብ ጎኒ ህዝብታት ምእንቲ መሰሎም ካብ ጭቆና ናጻ ክወጹ፣ ሓራ ክወጹ፣ ሎሚ እውን ምእንቲ ሰላምን ምእንቲ መትከልን ዝውፈን ህዝብን መንግስትን ከም ዘለናን ኣብ ጎንኹም ከም ዘለናን ደጋጊመ ከረጋግጸልኩም ይደሊ። ተሳተፍቲ እቲ መድረኽ እውን። ሕራይ፣ ጋዜጠኛ ብርሃነ፣ እዚ ክትዕዘቦ ዝጸናሕካ ክልተ ሰበ ስልጣን፣ እቲ ሓደ ብሸነኽ ክልል ትግራይ፣ እቲ ካልኣይ ድሒሩ ዝሰዓበ እውን ናይ ሰንዓፈ ማለት እዩ፣ ብሸነኽ ናይ ኤርትራ ማለት እዩ። ክዛረብዎ ዝጸንሑ ኢና ክንሰምዕ ጸኒሕና። ክቡራት ተኸታተልቲ፣ ፈለማ ነዚ እንድሕር ደኣ ምሉእ ትሕዝቶ ናይዚ ክትሰምዑ ደሊኹም፣ ኣብ KB ዜና ትግርኛ ዝብል ናይ 4 ነሓሰ ዜና ከድኩም ምሉእ ሓበሬታ ካልእ እውን ኣብኡ ስለ ዘሎ ክትከታተልዎ ትኽእሉ ኢኹም። ንዓና ግን እዘን ናይ ክልቲኦም ወገናት ናይቲ መንግስቲ ተወከልቲ ዝተዛረብዎ ስለ ዘገድሸና ጥራሕ ኢና ቁንጭብ ኣቢልና ኣቕሪብናየን ዘለና። ኣብኡ ከድኩም ተኸታተሉ። ጋዜጠኛ ብርሃነ፣ ከምዚ ክትሰምዖ ዝጸናሕካ፣ ቅድሚ ሕጂ ኣወል ስዒድን ሰብ ዝሰኣነ ሰብ ብዝብል ዝፍለጥ፣ ሕጂ ኣበይ ከም ዝኣተወ ዘይፍለጥ ብርሃነ ዝተባህለ ትግራዋይ ዝተበገሰ ጽምዶ ከም ዝነበረ ኩላትና ንዝክሮ እዩ። ሕጂ እቲ ናይ ኣብቲ እዋንቲ ዝነበረ ጽምዶ ብፓፓጋሎ ኣወል፣ ህዝቢ ንህዝቢ ዝብል እዩ ነይሩ። ከምዚ ሕጂ ክትሪኦ ዝጸናሕካ ድማ ኣብ ቅድሚ 4-5 ዓመት ዝነበረ ዝምድና ህግደፍን ህወሓትን፣ እዚ ናይ ሎሚ ናይ ክልቲኦም ሰበ ስልጣን መግለጺ ብምንጽጻር ዘለካ ርእይቶ እንታይ እዩ? ክብረት ይሃበለይ ሓው ኢሳያስ። እቲ ዘሕዝነካ፣ እቲ ዘሕዝነኒ ወይ ንኹልና ዘሕዝነና፣ ነቲ ምስኪናይ ህዝቢ ሓንሳብ ናብ ኲናት ይጠብስዎ፣ ሓንሳብ ጽልኢ ይነዝሕሉ፣ ካልእ እዋን ከኣ ሰላም ግበር፣ ምሳኻ ኣሕዋት ኢና በሃሉ ማለት እዩ። ሕጂ ኣብዚ ክረዳእና ዘለዎ፣ እቲ ህዝቢ ዝኾነ ጸገም የብሉን። ትማሊ ኹን፣ ቅድሚ ትማሊ ኹን፣ ሕጂ ኹን፣ ንመጻኢ ጸገም የብሉን። ኣብ ዶብ ዘሎ ዘይኮነሲ፣ ዋላ ኣብ መንጎ ህዝቢ ኢትዮጵያን ህዝቢ ኤርትራን። ሕጂ እቲ ሓዊ ዘናቑቶ ዘሎ፣ ከም ዝጻላእ ዝገብሮ ዘሎ፣ ከብድን ሕቖን ዝገብሮ ዘሎ እቶም መራሕቲ እዮም። እዚ ሓደ ካብቲ ብንቕሓት ናይቲ ህዝቢ፣ ብድሌት ናይቲ ህዝቢ፣ ብተስፋ ናይቲ ህዝቢ ጠላዕ ዝፃወቱ ከም ዘለዉ የረድኣና ማለት እዩ። ሕጂ ናብዘን ቪድዮ እንድሕር ርኢናየን ናይ ብሓቂ ዘገርም እዩ። እቲ ኣቐዲሙ ዝዛረብ ዝፀንሐ ብወገን ትግራይ ናይ ምብራቕ ትግራይ ከባቢ ዛላምበሳ ወይ ናይ ከባቢ ዓዲግራት ዘሎ እዩ መዘንኡ ማለት እዩ። ሓደ ከዓ ብወገን ናይ ኤርትራ እዩ። ኣብዚ ከነፅረና ዝኽእል ከም ዝበልካዮ ብኣፈኛ ኣወል ስዒድ ግዜ ሂብዎ ፅምዶ ምስ ፅምዶ ዳርጋ 2-3 ዓመት ዝገበረ እዩ። ኣብቲ እዋንቲ ብወገን ክልቲኡ መንግስቲ ዝኾነ ወግዓዊ መግለፂ ኣይሃቡን። ሓደ ሓደ እዋን ከማን ኣልዮም ዝብሎ ነይሮም። ሕጂ ኣብዚ ሓደ እንታይ መረጋገፂ ረኺብና ኣለና ማለት እዩ። ብቐደሙ እውን ኣወል ስዒድ ክሳብ ክንድኡ ዶብ ሓሊፉ ክዛረብ ከሎ ብዘይ ፍቓድ ናይ መንግስቲ ክዛረብ ከም ዘይክእል ፍሉጥ እዩ ነይሩ። ምክንያቱ ከም ትፈልጦ ኣብ ኤርትራ መሰል ሓሳብካ ምግላፅ የለን። ስለዚ ኣወል ስዒድ ከም ፕሮፓጋንዲስት ኢንተርቴይንመንት እንዳዘናግዐ እቲ ሓቂ የውፅእ ነይሩ ማለት እዩ። ሕጂ ብወግዒ ግን ኣብዚ እዋን እዚ ክልቲኦም ካብ ክልቲኡ ከባቢታት ሰበስልጣን ኣብ ኩናት ኣብ ወተሃደራዊ ፅምዶ ከም ዘሎ ወግዓዊ ኣሚኖም ኣሎ ማለት እዩ። እቲ ክክሕድዎ ዝፀንሑ ብወተሃደራዊ ጥምረት ክንተሓጋገዝ ምዃኖም፣ ብፍላይ ከዓ እቲ ናይ ኤርትራ ወገን ኣብ ጎንኹም ኣለና ሓራ ክንውፃኩም። እንታይ እዩ ዝሃኺሩን ሕጂ መሰል ርእሰ ውሳኔ ናይ ትግራይ ንኣምን ኢና፣ ንሕና ከዓ ምእንትኦም ክንጣበቅ ክንስዋእ ኢና፣ ክሳብ ኣዲስ ኣበባ እውን በፂሕና እብሉና ነይሩ ማለት እዩ። በዚ መግለፂ ናይ ክልቲኦም ካብ መጀመሪኡ እውን ደገፍ ዝነበሮ እንታይ ኢና ክንዕዘብ ንኽእል? እንታይ እዩ ዝኸውን ዘሎ? እዚ ሕጂ ብትዕዝብተይ ኣዝዩ ሓዊ ዘሳውር፣ ብንቕሓት ህዝቢ ትፃወት፣ ገና እውን እቲ ዝሓለፈ ቁስሊ ከይሓወየ ካልእ ናይ ደምነት ካልእ ናይ ኩናት ሃዋህው ነቲ ህዝቢ ተበገስ፣ ፀላኢ መፀካ ኣሎ፣ ዕጠቕ፣ ብሓንሳብ ኮንካ ተዋጋእ፣ ድመ እዩ ዝበሃል ዘሎ ማለት እዩ። ኣብዚ እንድሕር ርኢናዮ ዝኾነ ናይ ሰላም ተስፋ ወይ ናይ ሰላም ምግለፂ የለን። እንታይ እዮም ኢሎም ክልቲኦም? ናይ ኩናት። ድሕሪ ሕጂ ኣብ መንጎና ንገብሮ ነገር የለን፣ ንዝመፀና ሓይሊ ክንምክት ኢና ክንዳሎ ዘለና ኢሎም እዮም ዝገልፁና ዘለዉ። እሞ ልክዕ ከምቲ ኣብ መንጎ ህግደፍን ሰልፊ ብልፅግና ዝገብርዎ ዘለዉ ናይ ቃላት ኩናት፣ እዚኦም እውን ይቕፅሉ ኣይቅፅሉን እንታይ ተስፋ የምፅእ ድሒርና ንመፆ ንኸውን። ብሓፈሽኡ ግን እቶም ቅድሚ ሕጂ ህዝቢ ትግራይ ዓጋመ እዩ፣ ቆማል እዩ፣ ወያነ ከደምቲ እዮም፣ ጠላም እዩ፣ ፀላኢና እዩ ኢሉ ጉጅለ ህግደፍ ብቐፃሊ ጎስጓስ ዝገብር ነይሩ። ብኡ መጠን ዋላ መራሕቲ ትግራይ እውን ሓዊ ዝዘርኡ ዝነበሩ እዮም። ሕጂ ከዓ እንታይ ይብሉና ኣለዉ? ሰላም ኢና ኣሕዋት ኢና፣ ክጥዕመካ ክዝሕለካ ብማንካ፣ ከውዕየካ ብማንካ ክዝሕለካ ብኢድካ እዩ መግለፂ። እሞ ንዓይ ዋላ ሓንቲ ምትላልን ብንቕሓት ናይ ህዝቢ ምፅዋት ተዘይኮይኑ ረብሓ ዘሎ ኮይኑ ኣይስምዓንን እዩ። ሰልፊ ብልጽግናን ስርዓት ህግደፍን ናይ ቃላት ኩናት እናጎስጎሱ፣ ክልል ትግራይ ምስ ኤርትራ እትገብሮ ጽምዶን ወተሃደራዊ ምትሕግጋዝን ናይ ኣማን ሰላም የረጋግጽ ድዩ? እታ ሓጻርን ኣገዳሲት መልሲ፣ እወ፣ ሰሚዕካ። ናይ ኣማን ሰላም ከምጽእ ኣይክእልን እዩ። ንምንታይ ተልካኒ ብሕጽር ዝበለ፣ ኣነ ንስኻን እናተባኣስና ምስ ወድኻ ዝምድና፣ ምስቲ ኣብ ትሕቴኻ ዝቕመጥ ወድኻ ወይ ጓልካ ዝምድና ክገብር ወይ እውን ርክብ ክፈጥር፣ ነቲ መንጎይን ኣብ መንጎኻን ዘሎ ሽግር ክፈትሖ ኣይክእልን እዩ። ብቐንዱ ኣነ ንስኻን ክንዕረቕ ኣለና። እቶም ስድራ ክዕረቑ ኣለዎም። ተዘይኮይኑ፣ ኣብ ክንዲ ብኣፍ ደገ፣ ብወግዓዊ ኣፍ ደገ ኣቲኻ ሰላም ትገብር፣ ብሕጎ ኣቲኻ ሰላም ክትብል ከለኻ ብጀካ ስርቂ ካልእ ኣይኮነን። ምክንያቱ ከም ንፈልጦ ትግራይ ሓንቲ ክልል ናይ ኢትዮጵያ እያ። ሓንቲ ክልል ናይ ኢትዮጵያ እያ። በቲ ማእኸላይ መንግስቲ ትመሓደር ሃገር እያ። ዋላ እኳ ሕጂ ኣብዚ እዋን እዚ ከብድን ሕቖን ኮይኖም እንተለዉ፣ ብሕጋዊ መንገዲ ግን ትግራይ ኣካል ናይ ኢትዮጵያ እያ። ስለዚ ሰልፊ ብልጽግናን ጉጅለ ህግደፍን ድሙን ከልብን ኮይኖም እናተፋጠጡ ከለዉ፣ ሎሚ ዶ ጽባሕ ኲናት ትውላዕ እናተፋጠጡ ከለዉ፣ ሓደ ክፋል ካብ ህዝቦም በጥቂልካ ኣውጺኻ፣ ኣነ ምሳኻ እየ፣ ንመሰልካ እየ እጣበቕ፣ ምሳኻ ጽልኢ የብለይን ክትብል ከለኻ ትርጉም ዘሎ ኣይኮነን። ምክንያቱ እኳ ደኣ ምስ ማእኸላይ መንግስቲ ኢትዮጵያ፣ ምስቲ ኢትዮጵያ ተቕርቦ ዘላ ኣብ ጉዳይ ናይ ኢትዮጵያ ጣልቃ ትኣቱላ ኤርትራ ዝብል ሕቶ ንዕኡ መራጎዲ እዩ ዝኾና ዘሎ። ስለዚ ሰላም እንድሕር ክመፅእ ኮይኑ፣ ናይ ብሓቂ ሰላም፣ ናይ ኣማን ሰላም ክመፅእ ተኮይኑ፣ ኤርትራን ወይ እዚ ኣብ ኤርትራ ስልጣን ሒዙ ዘሎ ህግደፍን እቲ ማእኸላይ መንግስቲ ናይ ኢትዮጵያን ኣብ መኣዲ ዘተ ክቐርቡ ኣለዎም። እዚኣ ሰላም ተዘይኮነ፣ ፍርቁ ፖለቲከኛታት ናይ ትግራይ ኣብ ኣዲስ ኣበባ፣ ፍርቆም ከኣ ኣብ ትግራይ ኮይኖም፣ ምስኦም ሓውን ሓሰርን ኣብ ዘለውሉ እዋን፣ እንደገና ምስ ክልል ትግራይ ዝምድና ምፍጣር ነቲ ኦረዲ ተወሊዑ ዘሎ ሓዊ ክርቢት ወይ ነዳዲ ምውሳኽ እዩ እምበር ሰላም ከምፅእ ኣይክእልን። ምክንያቱ ምስ ማእኸላይ መንግስቲ ሰላም የብልካን። ክልል ትግራይ እውን ምስ ማእኸላይ መንግስቲ ናይ ኢትዮጵያ ሰላም የብሎምን። ብኸመይ መንገዲ ኢኻ እሞ ሰላም ክተምፅእ? ምስ ሓደ ኣካል ናይ ሓደ ሃገርሲ ሰላም ክተምፅእ ኣይትኽእልን ኢኻ። ተረዲሃኒ? ብምሉእ ክፋላት ናይ ኣካልካ ሕሙም ከሎ ምስ ሓንቲ ፀጋመይቲ ኢደይ ሰላም ፈጢርካ ክትሕውያ ኣይትኽእልን ኢኻ። ተረዲሃኒ? ክፋል ናይ ኣካላተይ ወሲድካ ሰላም ክትገብረላ ወይ ክትሓዊ ኣይትኽእልን እያ እንድሕር ብምሉእ ሕማም እዚ ተፈዊሱ። ስለዚ መጥፍኢ ግዜ እንተዘይኮይኑ ወይ እውን ከፋፊልካ ግዛእ እንተዘይኮይኑ፣ ኣነ ምስ ክልል ትግራይ ዝግበር ዝኾነ ይኹን ዝምድና መሰረታዊ መፍትሒ ፀገምና ምስ ኢትዮጵያ ዘሎ ክፈትሖ ኣይክእልን እዩ። ምናልባት ክልል ትግራይ እንድሕር ናይ በይና ሃገር ኮይና ዲፕሎማሲያዊ ዝምድና ክትገብር ትኽእል እያ። እዚ ዝግበር ዘሎ ግን ኣይኮነን ወተሃደራዊ ዝምድናን ወይ ምትእስሳር ክትገብር፣ ሰላማዊ ቁጠባዊ ምትሕግጋዝ ክትገብር ከማን ሕጋዊ ኣይኮነን። ተረዲሃኒ? ኣይኮናን ኲናት ወተሃደራዊ ምርፃም ኣንፃር ማእኸላይ መንግስቲ ዋላ ምትሕግጋዝ ክትገብር እውን ሕጊ ክትክተል ኣለካ። ምክንያቱ ልኡላዊት ሃገር እያ፣ ትግራይ ከዓ ሓንቲ ክልል እያ። ንስኻ ምስ ልኡላዊት ሃገር ዳ ኢኻ ዝምድና ክትገብር ዘለካ ሕጋዊ ዲፕሎማሲያዊ ርክብ እምበሪ ምስ ሓንቲ ክፋል ናይ ሓንቲ ሃገር ፈንጪልካ ዝምድና ክትገብር ኣይትኽእልን እያ። ስለዚ ሰላም ዘምፅእ ኣይኮነን፣ ኲናት ጥራሕ እዩ ዘምፅእ። ሕራይ እምበኣር ብርሂን፣ ኣብታ ቀፃሊት ሕቶይ ክኸይድ፣ ኢትዮጵያ ብጉልባብ ዋንነት ኣፍ ደገ ባሕሪ ልኡላውነት ኤርትራ ብሓይሊ ክትምንዝዕ ብቐፃሊ ኣብ ትፍክረሉ ዘላ እዋን፣ ምስ ክልል ትግራይ ዝግበር ፅምዶ ከም እወታ ዝጥምትዎ ወገናት ኣለዉ። ብወገንካ ዘለካ ርእይቶ እንታይ ይመስል? እወ፣ እቲ ሰልፊ ብልፅግና ኣብ ልዕሊ ናይ ኤርትራ ልኡላውነት ዳርጋ ኲናት ኣዊጆም እንተበልና ምግናን ኣይኮነን። ጥራሕ ኣታ ምስ ሓብያ ተሪፋታ እምበር ኲናት ኣዊጆም፣ 3-4 ዓመት ዘይገበርዎ ዘይፈንቀልዎ እምኒ የለን፣ ዘይተጠቕምሉ ቃላት የለን። ሕጂ ምድጋም ዘድልዮ ኣይኮነን፣ ግን ንልኡላውነት ኤርትራ ዝግህስ ብዙሕ መግለፂታት፣ ኣዋጃት ፈፂሞም እዮም፣ ገና ክፍፅሙ ኣለዉ። ሕጂ ወይ ደኣ ሕማቕ መንግስቲ ረኺብና እምበር ነዚ ናይ ኢትዮጵያ ዘቕርቦ ዘሎ መግለፂታትን ኣዋጃትን ኣብ ባይቶ ይኹን ብውልቆም ይኹን ሕጋዊ ስጉምቲ ክውሰድ፣ ኣብ ሕቡራት ሃገራት ከይድካ ንኢትዮጵያ ክትከሳ፣ ብሕጊ ክትሕዞ እዩ ዝግባእ ነይሩ፣ ግን ኣይተገብረን። እቲ ሓንቲ ንሪኣ ዘለና፣ ሚኒስተር ዜና ብትዊተር መልሲ ዝህብ ነቲ ሰም ዘቕርቦ፣ ግን ብሕጋዊ መንገድስ ክትሓትት ትኽእል እያ፣ ምክንያቱ ኣንጻር ኣህጉራዊ ሕጊ ትኸይድ ስለ ዘላ። ሕጂ ናብቲ ሕቶኻ ክምለስ፣ ምስ ኢትዮጵያ ብቓላት እናተዋጋእና እንከለና እንደገና ጉጅለ ህግደፍ ምስ ክልል ትግራይ፣ ምስ ሓንቲ ክፋል ናይ ኢትዮጵያ ወተሃደራዊ ጽምዶ ምግባር ኣብዚ እዋን እዚ ብእወታ ጥምቶ እንድሕር ኣልዮም ዓያሹ እዮም ዝብል ኣነ። ምክንያቱ ንምንታይ እዮም ብእወታ ጥምትዎ ዘለዎ? ሕጂ ብናተይ መረዳእታ ኢትዮጵያ ትወረና ስለ ዘላ፣ እንተ ደኣ ክፋል ናይ ኢትዮጵያ ከኣ ምሳና ጌርናዮ ነቲ ዝመጸና ወራር ክንምክቶ ክሕግዘና ይኽእል እዩ ዝብል ኣረኣእያ ክህሉ ይኽእል እዩ። ንዓይ ግን ካብ ዝሓለፈ ተመክሮ ርኢና ዕሽነት ኮይኑ ይስምዓኒ። ምክንያቱ እንተኢልካኒ ጉጅለ ህግደፍ ምስ ሰልፊ ብልጽግና ኮይኑ ኣንጻር ትግራይ ተዋጊኡ፣ ግልብጥ ኢሉ ከኣኒ ምስ ክልል ትግራይ ኮይኑ ኣንጻር ናይ ማእኸላይ መንግስቲ ክዋጋእ ኣሎ ማለት እዩ። ሕጂ ህዝቢ ኤርትራ ኣብዚ እዋን እዚ ጃላ እዩ ዘሎ። ኣብ ኲናት ተጠበስ፣ ጠፋእኻ፣ ተወረርካ እዩ ዝብላ ዘሎ እምበር ብሕጋዊ መንገዲ እቲ ኣቐዲሙ ምስ ሰልፊ ብልጽግና ዝተኻየደ ስምምዓት እንታይ እዩ? ስለምንታይ ከ ኣንጻር ህዝቢ ትግራይ ህይወት ኤርትራውያን ተኸፊሉ? ስለምንታይ ከ ዘይንገሩ? እንታይ እዩ ነይሩ እቲ ስምምዕ? ስለምንታይ ከ ናይ ኢሳያስ መግለጺ ዶቡ ዝሓለፈ ምርሓናን ክንካፈሎ ኢና፣ ኣይተሰዋእናን፣ ሓደ ህዝቢ ኢና ዝብል መግለጺ ነይሩ? ሕጂ ተመሊሱ ኣብ ኤርትራ ሕጋዊ መንግስቲ ስለ ዘየለ፣ ህዝቢ ዝማጎተሉ፣ ህዝቢ ዘጽደቖ ስርዓት ስለ ዘየለ፣ እዚ ሕጂ ዝግበር ንግዚኡ ምናልባት ኢትዮጵያ ጠጠው ንምባል ተወሳኺ ሓይሊ ኮንና ክብል ይኽእል እዩ። ንዓይ ከም ዝመስለኒ ግን ብግዳም ምስ ግዳማውያን ሓይልታት ዘይኮንካ ትቋረን ዘለካ፣ ብመጀመርታ ምስ ገዛእ ህዝብኻ ክትተዓረቕ ኣለካ። ምስ ገዛእ ህዝብኻ ሓይልኻ ክትውድብ ኣለካ። ምስ ገዛእ ህዝብኻ ፍልልያትካ ኣጽቢብካ ክትምክት ኣለካ። ተረዲሃኒ? ክንደይ ኤርትራዊ ኣብ ደገ ዘሎ፣ ክንደይ ኤርትራዊ ሓይሚ ዘሎ ብጉጅለ ህግደፍ። ስለዚ ንግዜ ብተብተብ ምስ ትግራይ ገርካ ጽባሕ ከ እታ ትመጽእ ፍልጥ እያ። ምክንያቱ ኣቐዲሙ ጉጅለ ህግደፍ ኣብ ትግራይ ዝፈጸሞ ብዙሕ ገበናት ኣሎ። ዋላ እኳ እዝን እዝን ዝብል እንተዘየልዩ፣ እዞም ሕጂ ዝብኢ ክሳብ ደልዎ ሕንክስ ምስ ጉጅለ ህግደፍ ዝዓጥቁ ዝዓርኩ ዘለዉ እውን ጽባሕ ንግሆ እቲ ጉጅለ ህግደፍ ዝገበሮ ምስ ኣብይ ኣሕመድ ኮይኑ ዝገድፍዎ ከይመስለካ። ምናልባት ናይ ሓባር ጸላኢ ኣሎ ሕጂ ኣብይ ኣሕመድ። ኣብይ ኣሕመድ ብውድቀት ወይ ብስዕረት ወይ ብዓወት እንድሕር ተቢሉ ከዓኒ እታ ኩዕሶ እንደገና ናባና እያ ትመጽእ። ስለዚ ናይ መወዳእታ መፍትሒ ኣይኮነን። ንግዚኡ ምናልባት ክኾነካ ክእል እዩ። ናበይ ገጹ ኸይድ፣ ኣበይ ይዓልብ ግን ኣይትፈልጥን እያ። ከምቲ ኣቐዲምና ዝጠቐስናዮ፣ ዝዓበየ ክፋል ናይ ትግራይ እውን ኣንጻር እዞም ኣብ ትግራይ ዘለዉ ምስ ጉጅለ ህግደፍ ዓሪኾም ዘለዉ እዩ። እቲ ህዝቢ እውን እንተኾነ። ስለዚ እንታይ እዩ ዝበሃል፣ ሰብኣይን ሰበይትን ዝተባእስሉ መኣዲ ሃበና ዓይነት እዩ ዝግበር ዘሎ። ንሕና ከዓ ሰብኣይን ሰበይትን ዝተባእስሉ መኣዲ ክንበልዕ ኣይንደልን። ምክንያቱ መግቢ ሓራም እዩ እዚ። ስለዚ ንዓይ ስቕ ኢልካ ናይ መተዓሻሸውቲ ዘይኮይኑ፣ መደዓዓሲ ዘይኮይኑ፣ ብኣወንታ ዝጥመት ኣይኮን፣ እኳ ደኣ ብኣሉታ እዩ ክጥመት ዘሎ። ምክንያቱ እቲ ንገብሮ ዘለና ዝምድና ደም ምፍሳስ ኤርትራዊ ንክጠፍእ እንደገና ኣንጻር ኣብይ ኣሕመድ። ትማሊ ምስ ኣብይ ኣሕመድ ኮይኑ ኣብ ትግራይ ደም ከፊሉ፣ ሕጂ ከዓ ድሕሪ 3 ዓመት ምስ ክፋል ናይ ትግራይ ኮይኑ ኣንጻር ኣብይ ኣሕመድ ኲናት ክኸፍት እዩ። ድሕሪ ጽባሕ ከዓኒ ካልእ ክትመጽእ እያ። ስለዚ ኣነ ኣክኒ ናይ ዘተ ሰላም ወይ ድማ መሰረታዊ ሽግራት ንምፍታሕ ዘመተ ተካይድ ንመናውሒ ስልጣን ናይ ህግደፍ ክኸውን ይኽእል እዩ። ስለዚ ውሽጥና ከነተንፍስ፣ ንውሽጥና ክንጥምት ዝግባኣና መጀመርያ እምበር፣ ትግራይ ምሳና ኮይኖም ኣለዉ ኣንጻር ኣብይ ኣሕመድ ተባሂሉ ተብተብ ትኸይድ ዋጋ ትኸፍል። ስለዚ ኣየድልየናን ኣብዚ እዋን ከምኡ ዓይነት ንፈኸራ ናይ ኣብይ ኣሕመድ ክትምክት እንድሕር ኮንካ ከዓኒ ካብ ውሽጦም ሰባት ቆጺርካ ዘይኮንካ፣ ከምቲ ኣቐዲመ ዝበልክዎ ሕጋዊ መንገዲ ክትማጎት ኣለካ። ሕጋዊ መንገዲ እንተኾነ ብሰላም ክትደራደር ኣለካ። ካብኡ ሓሊፍካ ምስ ህዝብኻ ክትዕረቕ ኣለካ። መጀመርያ ህዝብኻ ክፈልጦ ኣለዎ። ህዝብኻ ክርዕም ኣለዎ። ስለዚ ኣነ ብኣሉታ እምበር ብእወታ ኣይጥምተን እየ፣ ምክንያቱ መሰረታዊ መፍትሒ ስለ ዘየምፅእ። ሕራይ፣ ጽቡቕ ብርሃነ። እዚ ውልዕ ጥፍእ ዝብል ዘሎ ርክባት ኢትዮጵያን ኤርትራን፣ ነባሪ ጉርብትናን ሰላምን ንኽህሉ እንታይ ክግበር ኣለዎ ኢልካ ትሓስብ? ጽቡቕ፣ ኣገዳሲ ሕቶ እዩ። ብመጀመርያ ከም ጎረባብቲ ሃገራት መጠን፣ እቲ ካልእ ብጂኦግራፍ፣ ብታሪክ፣ ብባህሊ ንግደፎ ድሓን፣ ብዙሕ እዋን ስለ ዝተደጋገምናሉ። ሕጂ ኩልና ከም ንፈልጦ ኣብዚ ዓለምና ዘላቶ ኩነታት ኣይኮነን ተዋጊእኻ ሰላም ገርካ እውን ጸገማትካ 100 ካብ 100 ክትፈትሕ ኣይትኽእልን ኢኻ። ሕጂ ምስ ኢትዮጵያ ብብዙሕ መንገዲ ዘራኽበና ከም ዘሎ ፍሉጥ እዩ። ግዜ ከነጥፍኣሉ ኣይግብኣናን እዩ። ድሕሪ 1991 ግን ብቐጻሊ ኣብ ቁጠባዊ፣ ኣብ ፖለቲካዊ፣ ኣብ ዲፕሎማሲያዊ፣ ኣብ ወተሃደራዊ ምፍሕፋሕ ኣለና ማለት እዩ። ሃገራትና ናይ ክልቴና ኣብ ክንዲ ዝለምዕ ሰብ ተሰዲዱ፣ ደኽዩ፣ መሸመቲ ጽዋር ናይ ብደገ ዘለዉ ሓይልታት ኮይና ማለት እዩ። ሕጂ እንታይ ክግበር ኣለዎ ንዝብል ሕቶ መሰረታዊ ሕቶይ ብወገነይ ኲናት መፍትሒ ከም ዘይኮነ እዞም ኣብ ስልጣን ዘለዉ ክርድኦም ኣለዎ። ዘተ ሰላም እምበር ኲናት መፍትሒ ሽግር ኣይኮነን። ካልኣይ ልቦና ብጉዳይ ህዝቦምን ሃገሮምን ዝግደሱ መራሕቲ ክህልዉ ኣለዎም ኣብቲ ሃገር። እንተ ደኣ ዘይሃልዮም ግን ኩሉ ግዜ ደም ምፍሳስ ቅፅል እዩ። ከም ሳልሳይ ህዝቢ ኢትዮጵያን ህዝቢ ኤርትራን ብሓፈሻ እቶም ስልጣን ዘለዎም ፖለቲከኛታት፣ ነጠፍቲ ማሕበራዊ መራኸቢታት፣ ሰብ ሕጊ ከዓኒ ነዚ ህዝቢ እዚ፣ እዚ ቀጻሊ ዘዳምዮ ዘሎ ክማጎተሉ፣ ኲናት ክፍንፍን፣ ሰላም ክጠልብ ጎስጓስ ከካይድ ኣለዎ። ኣብ ናይዞም ስልጣን ደልዮም ወጥም ቀልቅል ዝብሉ ዘለዉ ሰባት መጻወድያ ክኣቱ የብሉን። ክርድኦ ኣለዎ። ምእንቲ ባሕሪ ኢልካ፣ ምእንቲ ኤርትራ ኢልካ ቅድሚ ሕጂ ደም ተኸፊሉ እንታይ ረኺቦም ኢትዮጵያ? ብሰላም ክመጽእ ኣለዎ። ዘይናትካ ምጥማት ሓራም እዩ፣ ትርጉም ዘሎ ኣይኮነን። ኢትዮጵያ ባሕሪ ስለ ዝሰኣነት ኣይኮነትን ትጠምን ትደክን ዘላ። ውሽጣዊ ቅልውላው ናታ ሽግር ምዃኑ ክፈልጡ ኣለዎም። ስለዚ ብፍላይ ኣብ ማሕበራዊ መራኸቢታት ንነጥፍ፣ ነጠፍቲ ማሕበራዊ መራኸቢታት፣ ተጣበቕቲ ሰብኣዊ መሰላት ነዚ ህዝቢ እዚ ሰላም እምበር ኲናት ከልምዖ ከም ዘይክእል፣ እዞም ኣብ ስልጣን ዘለዉ ከኣ ጸቕጢ ክገብር፣ ክማጎት፣ ሕጋዊ መንግስቲ ኣብ ክልቲኡ ክትከል፣ ብጉዳይ ህዝቡን ሃገሩን ዝማጎት ስርዓታት ክህሉ ናይ ኩሉ ሰብ ክነቕሓሉ ክጣበቐሉ እዩ ዝግባእ። ሰላም ኲናት ከመይ ኢሉ ይተርፍ? ሰባት ንኸይስደድ ክንማጎት ዘለና እምበሪ ኣብዞም ክልተ መሪሕነት ንስልጣን ህርፋን ዘለዎም ኣቲና ንሕና ከነዳምቕ ኣይግብኣናን እዩ። ጽቡቕ እምበኣር ከም ናይ መወዳእታ ሕቶይ ምስቲ ዘለና ናይ ኢንተርነት ኮኔክሽን ጸገም ሓንቲ ናይ መወዳእታ ሕቶ ኣለሃኒ፣ ብኣ ክንውድእ ኢና። ኣብ ከባቢና ዘሎ ኩነታት ከነተኩር ኢና ሕጂ ብርሂን። ጉዳይ ኩነት ኢትዮጵያ፣ ሱዳን፣ ሑቲ፣ የመን ማለት እዩ፣ ኢማራት፣ ሱዳን፣ ስዑድያ፣ ግብፅን ካልኦት ሓያላን ሃገራት ናበይ ገፁ እዩ? ኤርትራ ከ ቦታኣ ኣበይ እዩ? እወ፣ ብዙሓት ናይ ደገፍቲ ህግደፍ ገለ ገረህኛታት ኤርትራውን ከይተረፈ ማለት እዮም። ኤርትራሲ ከምዚ ደሴት ሰላም እያ፣ ዝኾነ ይትንክፋን እዩ ዝብል ኣጣምታ ኣለዎም። ይኹን እምበር ከባቢና እንድሕር ሪኢኻ ቀርኒ ኣፍሪቃ፣ ቀይሕ ባሕሪ ብኲናትን ብድኽነትን ብምፍሕፋሕን ዘቕለሉ ዘሎ እዩ። ንሕና ከዓ ካብኡ ሓራ ክንከውን ኣይንኽእል ኢና። ዋላ እኳ ኣብ ጎደናታት ኤርትራ ኲናት ኣይሃሉ፣ ድምፂ ብረት ኣይሰማዕ፣ ንሓድሕድ ኲናት ኣይሃሉ፣ ከምዚ ናይ ኢትዮጵያ ናይ ሱዳን፣ ኣብ ኤርትራ ከዓኒ ሰላሕታዊ ኲናት ቀጻሊ ኣሎ። ቀጻሊ ሰብ እሰር እኳ ደኣ ዝኸፍአ ድምፂ ጥይት ዘይብሉ መቕዘፍቲ ኣሎ። እዚ ኩሉ ዝእሰር፣ ዝጠፍእ፣ ዝሕየር ካብኡ ዝኸፍእ የለን። ስለዚ ከም ዝበልካዮ ኣብ ከባቢና ሱዳን ብዓብዩ ኣሎ፣ የመን ኣሎ፣ ኢትዮጵያ ኣሎ፣ ሶማልያ ኣሎ፣ ሑቲ ኣሎ፣ ብዙሕ። ስለዚ ኤርትራ ናበይ ገጻ እያ ተልካኒ፣ ኤርትራ እውን ካብዚ ኣብ ከባቢኣ ዘቕለሉ ዘሎ ሓዊ ነጻ ክትወጽእ ኣይትኽእልን እያ። እንተ ብቐጥታ እንተ ተዘዋዋሪ። ኤርትራ እውን ኣብ ኲናት ኣላ። ኣብ ሱዳን ብዓብዩ ንኣልቡርሃን ሓጊዛ ትዋጋእ ኣላ። ኢትዮጵያ ከዓኒ ንሕመቲ ደጊፋ ትዋጋእ ኣላ። ስለዚ ብተዘዋዋሪ መንገዲ ኤርትራን ኢትዮጵያን ኣብ ሱዳን ይዋግኣ ኣለዋ፣ ናተን ጽልዋ ንምምጻእ ማለት እዩ። ሕጂ እዚ ከባቢና ዘሎ ኲናት ናይ ሱዳንን ናይ ኢትዮጵያን ናይ የመን ቀሊል ነገር ኣይኮነን። ተረዲኻኒ? ሓደ ሓደ እዋን ሳልሳይ ኲናት ዓለም ከይጅመር እያ ትፈርሕ። ምኽንያቱ ተልካኒ፣ ንሕና ብቐረባ ንሪኦ ወይ ገርሂ ሰብ ዝሪኦ ኤርትራን ሱዳናውያን ነንሓድሕዶም ጥራሕ ዝዋግኡ እዩ ዝመስለና። ኣጽዋር ዝህቦም ነዞም ክልተ ተቓናቐንቲ ካብ ኣመሪካ ጀሚርካ፣ ካብ ራሻ ጀሚርካ፣ ካብ ቱርኪ ጀሚርካ፣ ካብ ሶቪየት ጀሚርካ ኣጽዋር ዝምጠወሎም ዝገዝእዎ እተን ርእሰ ሓያለን እየን ዝህብኦም ዘለዋ። ኢትዮጵያን ሱዳንን ዳርጋ እቶም ናይ መጋበርያ እዮም ክትብሎም ትኽእል ኢኻ። በትሪ ሒዞም ዝዋግኡ ዘለዉ ኣብ ቅድመ ግንባር እዮም። ብምሉኡ ንቀይሕ ባሕሪ ዝጥምት ሃገራት ግን ቱርኪ ኣላ፣ ስዑድያ ኣላ፣ ኢማራት ኣላ። ስለዚ ነቲ ሕቶ ንምሕጻር፣ እተን ቀንዲ ኣብዚ እዋን እዚ ተመጓቲ ዘለዋ ኤርትራ፣ ግብፂ፣ ኢራን ኣላ። እዚአን ንኣልቡርሃን ዝሕግዛ እየን፣ ናይ ቀረባ ማለት እዩ። ኢትዮጵያን ኢማራትን ከዓኒ ምስ ሕመቲ ዘለዋ እየን። ኣብ ላዕሊ ዘለዋ ከዓኒ ብሰላም ወይ ብናይ ጉርብትና ወይ ብናይ ሽምግልና ኢለን ከዓ ስዑድያ፣ ቱርኪ፣ ሩስያ፣ ኣሜሪካ እውን ኣብዚ ቦታ እዚ ኣለዋ። ብቐጥታ ከዋላፀዋ ላይ ከምዚ ናይ ኢትዮጵያን ናይ ኤርትራን ናይ ግብፅን እንተዘይተዋግኣ፣ እንተ ብዲፕሎማሲ እንተ ንረብሐአን እንተ ኣፅዋር ክሸጣ ግን ኩለን ኣለዋ፣ ዋላ ፍራንስ ገዲፍካ ማለት እዩ፣ ወሲካ ማለት እዩ። ስለዚ እዚ ኩናት እዚ ናይ ደቡብ ሱዳናውያን ወይ ናይ ሱዳናውያን ወይ ናይ ኢትዮጵያ ጥራሕ ኣይኮነን። ብደገ ኣፅዋር ዝሸጣ፣ ብደገ ረብሓታተን ክሕልዋ ፅልዋታት ዲፕሎማሲያዊ ፃዕሪ ዝገብራ ብዙሓት እየን። ስለዚ ኤርትራ ኸ ኣብዚ ከባቢ ስለ ዘላ፣ ብኣካል ትዋጋእ እውን ስለ ዘላ፣ ምስ ግብፂ ላ ወጊና፣ ኢራን በቲ ሓደ ኣሎ፣ ካልኦት እውን ኣለዋ። ስለዚ ኤርትራ ንዓና እውን ትንክፈና እዩ። ኣብኡ ኢና ዘለና፣ ኣብቲ ሓዊ ኢና ዘለና፣ ኣብቲ መጋርያ ኢና ዘለና። ኦረዲ ኢንቮልቭ እውን ገይሮም ኣለዉ። ስለዚ እዚ ጉዳይ እዚ ንዓና እውን ስለ ትንክፈና ጥንቃቐ የድልዮ እዩ። ዋላ እኳ ዝኾነት ሃገር ምርጫ ክትገብር ዘርብሓ ስጉምቲ ክትወስድ መሰል እንተለዋ፣ በዚ ኣብ ኤርትራ ዘሎ ንኩሉ ኣዛሚዱ ዘይከይድ ስርዓት ግን ኩሉ ግዜ ንሕና ህዝቢ ኤርትራ ኣብ ሓደጋ ኢና ዘለና። ምክንያቱ ኣብ ሃገርና ከምቲ ናይ በዓል ግብፂ፣ ናይ ኢራን፣ ናይ ስዑድያ ዘዋፅኦም ዝገብሩ ስርዓት ኣይኮነን። እዚ ገንዘብ ዝረኽበሉ ስልጣኑ ዝነውሓሉ እንተ ደኣ ኮይኑ ዋላ ምስ ሰይጣን ክዕረቕ ከም ዝኽእል ድሕር ከም ዘይብል ተረዲእና። ስለዚ ንሕና ኣብ ቀይሕ መስመር ከም ዘለና ብውሽጢ ይኹን ምስ ከባቢና ኣብ ሓደጋ ከም ዘለና ሰብ ክፈልጥ ኣለዎ። ሕራይ ጽቡቕ። እሞ ጋዜጠኛ ብርሃነ፣ ንሎሚ ዝነበራኒ ሕቶታት ኣብ እዋናዊ ጉዳያት ነዚአን ይመስላ። ንዝሃብካኒ ግዜ ብስም ተኸታተልቲ መደብ ጠመተና ሳተላይት ቴሌቪዥን ኤሪፒኤም ኣዝየ የመስግነካ። የቐንየለይ። Thank you እሱ፣ thank you። I hope ጽቡቅ ክስማዕ። እወ፣ ተስፋ ገብር። ክቡራት ተኸታተልቲ፣ ደጊምና ይቕሬታ እንዳሓተትኩ ናይ ኢንተርነት ኮኔክሽን ጸገም ጸኒሑና ኣሎ። ተስፋ ገብር ጽቡቕ ክስማዓልና። ኣብ ካልእ እዋን ብኻልእ ትሕዝቶ ምስ ጋዜጠኛ ብርሃነ ክንራኸብ ኢና። ንሎሚ ግን ኣብዚ ፈጺምና ኣለና። ንኹልኻትኩም ብሓባር። ቃልስና ብሕብረት ክኸውን ኣለዎ።